بسم أبون ودن منفس قدسن حدا أملاخ آمين. معلتاوي نبابات صوم 4 سلوس سلسة مقابيت كلتا شحن إسران شدشتن بيت بيت صالوت يسمي بوعم كرعومو وقصصومو يعرممو رومي معراف 13 كاف فقدي حدا كساب فقدي 11 بأملاخ زي كونس سلطان يلبون اتهم زلو سلطانات كا بأملاخ تسرعو يمما نفس وكف نتابل عليو سلطان زلو يجزأيو سلازي خا نتي بعال سلطان زقاوم نتسرعت أملاخ يزقاومو اتهم زقاومو دما بعلاتهم فردي كقبول يوم اتهم جزأتين اكوي جبري انبر نسناي جبري زفرهو ايكونون نتبعال سلطان كيت فرهودو تدلي إخا نسو نسناي كايلو أقلقالي أملاخ إيومو سناي جبر نسون كن إدا كايو اكوي انت جبر كاقنا أقلقالي أملاخ نتي جبار اكويسي مقطعتي زمتقالو فدايحنا سلازخونة سيفي نخنتو أي اتغن إيومو فرح سلازي مقطعت فريكم تراي زي كونس حلناكم سلازي وقصكمون كتجزؤوا يقبأكم نساتهم أقلقلت أملاخيهم أبز تكبر إزدما كيبكرو تسأميدهم اللو سلازي قبؤكم يمو قبر خفالو مباركس قبري نزقبؤو قبري قرات نزقبؤو قرات فرحات نزقبؤو فرحات كبر نزقبؤو كبري نخلو اتزازقبؤو هابو اتنبت ايو زفكر نحقي فتيمو ويمو اتانا حدكم مفقار انت زي كوينا نقلقوا عدا اي حلقهم ازي اي تزمو اي تقتل اي تسرق بحاسوت اي تمسكر اي تمنى اتباهلك كالق تأزاز وننتخونه بزن بصايكا كم نفسها افكر روز بالقال كتوتي فقري نبصايا اكي اي تغبرون بارسي فقري مدمدنتا حجيا نتي جيزي فلطو كاب دقاس اتبارابرلو اوان بصحيو كمي مدحان كابتي زامنالو جيزي حجي ازيو نابانا قريبو الله سميت كلو زغاب كسمعنا كجنا كلو سب متننعنا كما كالموت كاموتانا سلام رخيبنا بغسند منبارنا أيكونن بخلتنا بزقاق زابي هيريو دوم بالنا بزقاق زابي هيريو ملوات مخنا بزقاق زابي هيريو سلام مركبنا بزقاق زابي هيريو نبيتو ممزانا أيكونن بخلتنا قداميتي ملأخت بيتروس معراف كلتا كاب فقدي 16 كساب مفتصمتا كم أقلقلت أملاخ بحارنت نبرو انبر كم توم نتحارنت سي مقول بابي خفقات زقبرو أيتخونو نخل ساب أخبرو فقر أحواتي حلوخم نأملاخ فرهو ننقوس أخبرو أتم جزءات نتوم حياوتن لأماتن قويتوتكم تراي زي كونس نتوم عمستون كي ترفه بخل كبري تأززوهم حد اقوات عميز اخلو انت املاخيلو انت تعقسه بأملاخ قبولي بدل انا قبركم موقعتي انت تعقسكم انت يحابنا اللو سناي انا قبركم مكرا انت تعقسكم قنا زي ابقد ما املاخ قبولي نزيئكم التطوعكم امو كريستوس كا منتي أسرو كتسعبو أرأيا حديقلكم منتاخم مكرا تقبه نسو حاديات زي قبره تنكولون أبقافو زي ترخبه مس عرفو مليسو زي ترفه مكرا مس أصقبو خا نتي بقن الناز فرد أملاخ دقا نقرو أحلفو هابنبر
ኣይፈራረህን ካብ ሓጢያት ርሒቕና ብጽድቂ ምእንቲ ክንነብር ንሱ በዓሉ ንሓጢያትና በቲ ኣብ መስቀል ዝተሸንከረ ሰብነቱ ጸሮ ብቁስሊ ኢኹም ዝሓወኹም ረራ ኣባጊዕ ነርኩም ኢኹም እሞ ሕጂ ግና ናብቲ ጓሳኹምን ሓላው ነፍሳትኩምን ተመሊስኩም ኣለኹም ብጸጋ እግዚአብሔር እዩ ደው ምባልና ብጸጋ እግዚአብሔር እዩ ምልኣት ምዃንና ብጸጋ እግዚአብሔር እዩ ሰላም ምርካብና ብጸጋ እግዚአብሔር እዩ ናቤቱ ምምጻና ኣይኮንን ብኽለትና ግብረ ሐዋርያት ምዕራፍ 19 ካብ ፍቕዲ 11 ክሳብ 21 ኣምላኽ ከዓ ብኢድ ጳውሎስ ብዙሕ በይኑ ዝኾነ ተኣምራት ገበረ መዓረሚኡ ወይስ ክዳኑ ካብ ዝባኑ ወሲዶም ኣብቶም ሕሙማት የንብሩ እሞ ሕማሞም ይሓድጎም ርኹሳት መናፍስቱን ካባታቶም ይወፁ ነበሩ ካብቶም ኣስማት እናገበሩ ዝዞሩ ኣይሁድ ከዓ ሓያሎ ነቶም ርኹሳት መናፍስቲ ዝሓደርዎም በቲ ጳውሎስ ዝሰበኾ ኢየሱስ ንምሕለልኩም ኣሎና ኢሎም ስም ጎይታና ኢየሱስ ክሰሚሎም ፈተኑ እቶም እዚ ዝገበሩውን 7 ደቂ ሓደ ኣስቄዋ ዝበሃል ኣይሁዳዊ ሊቀ ካህናት እዮም እቲ ርኹስ መንፈስ ድማ ኢየሱስ እፈልጦ ንጳውሎስን ኣይስሕቶን እየ ንስኻትኩም ከ እንታወት ኢኹም ኢሉ መለሰሎም እቲ ርኹስ መንፈስ ዝሓደሮ ሰብኣይ ከዓ ዘሊሉ ሓነቆም እሞ ሰዓሮም ክዳኖም ቀዲዱ ዕርቃን ዝባኖም ኣውፂኡ ኣቁሲሉ ካብታ ቤት ሃዲሞም ክሳዕ ዝወፅ ድማ ንኹሎም ኣሕመቆም እዚ ነገር እዚ ኣብቶም ኣብ ኤፌሶን ዝነበሩ ኣይሁድን ግሪኻውያንን ኩሎም ተፈልጠ ንኹሎም ውን ፍርሃት ሓዞም ስም ጎይታና ኢየሱስ ከዓ ከበረ ካብቶም ዝኣምኑ ከዓ ብዙሓት በቲ ክፉእ ግብሮም እናተኣመኑ ብገሃድ እናተኣዘዙን መፁ ብዙሓት ጠንቆልቲ ድማ መጻሕፍቶም ኣኪቦም ኣብ ቅድሚ ኩሉ አንደድዎ ዋግኡ ምስ ጸብጸብዎ ከዓ 50,000 ድሪም ኮይኑ ተረኽበ ቃል ጎይታውን ከምዚ ኢሉ ብሓይሊ ዓበየን በርትዕን እዚ ነገር እዚ ምስ ሓለፈ ጳውሎስ ብመቄዶንያን ብኣካያን ኣቢሉ ናብ ኢየሩሳሌም ክኸይድ ሓሰበ እሞ ኣብኣ ምስ በጻሕኩውን ንሮማ ክሪኣ ይግብአኒ እዩ በለ ጾመ ወንጌል ማርቆስ ምዕራፍ 1 ካብ ፍቕዲ 23 ክሳብ 29 እንሆ ከዓ ኣብቲ ቤት ጸሎቶም ርኹስ መንፈስ ዝሓደሮ ሰብ ነበረ እናወየ ኢየሱስ ናዝራዊ ንስኻ ምሳና ንሕና ምሳኻ እንታይ ኣሎና ክትጥፈአና ዶ መጽኢካ መን ምዃንካ ፈልጥ እቲ ናይ እግዚአብሔር ቅዱስ ኢኻ በለ ኢየሱስ ከዓ ስቕበል ካብኡ ንውፃእ ኢሉ ገሰጾ እቲ ርኹስ መንፈስ ከዓ ነቲ ሰብ ፈርፈር ኣበሎ ብዓቢ ድምፂ እናጨርሐ ከዓ ካብኡ ወፀ ኩላቶም ከዓ እንታይ ደኣዩ እዚ ሓድሽ ትምህርቲ እዚ ንርኹሳት መናፍስቲ ብስልጣን ዝእዝዞም ንሳቶም ውን ዝእዘዝዎ እናበሉ ንሓድሕዶም እናተሓታተቱ ተገረሙ ዝናኡ ድማ ሽዑን ሽዑ ኣብ ኩሉ ከባቢ ገሊላ ተሰምዐ ካብ ቤት ጸሎት ወፂኡ ድማ ብኡብኡ ምስ ያዕቆብን ዮሐንስን ናብ እንዳ ስምዖንን እንድርያስን ኣተወ ዓይሊ ረኺብና ምምስካርና
ግዜ ረኺብና ብግቡ ምምላኽና ጥዕና ረኺብና ምምልላስና ምምስካርና ምዝማርና ኣይኮነን ብኽለትና ንጎይታ ጎይቶት ምስ ረኸብና እንታይ ኣሎኸ ዝጎደለና ኣብ ሽግርና ዓወት ረኺብና ንዕርዲ ናይ ሰይጣን ምፍርራስና ኣይኮነን ብኽለትና መዝሙር ዳዊት ምዕራፍ 119 ካብ 89 ክሳብ 106 ወእግዚአብሔር ቃልካ ንዘለዓለም ኣብ ሰማይ ጸኒዑ ኣሎ ሓቅኻ ካብ ወለዶ ንወለዶ እዩ ንምድሪ ኣጽኒዕካያ ንሳውን ትነብር ኣላ ብዘሎ ኩሉ ንዓኻ የገልግል እሞ ክሳዕ ሎሚ ከም ሕጋጋትካ ቆይሙ ኣሎ ሕግኻ ደስታይ እንተዘይነብርሲ ዛጊት ብመከራይ ምጠፋእኩ ነይረ ብኡ ህያው ጌርካኒ ኢኻ እሞ ንትእዛዛትካ ከቶ ኣይክርስዖን እየ ትእዛዛትካ ደልየ እየ እሞ ናትካ እየ ኣድሕነኒ ረሲኣን ምእንቲ ከጥፍኡኒ ይጸናተውኒ ኣለዉ ኣነ ግና ንምስክራትካ እስተብህሎ ኣለኹ ኩሉ ፍጽምነት መወዳእትኡ ርኤኹ ትእዛዛትካ ግና ኣዝዩ ርሒብ እዩ ንሕግኻ ኣዝየ ዘፍቅሮ ሙሉእ መዓልቲ ኸዓ ብዛዕባኡ ኣስተንትን ኣለኹ ትእዛዛትካ ኩሉ ሳዕ ምሳዩ ሓለፋ ጸላእተይ ድማ ኣለበመኒ ሕግኻ ስለ ዘስተንትን ሓለፋ ኩሎም መምሃራነይ ለባም ኮንኩ ትእዛዛትካ ስለ ዝሕሉ ሓለፋ እቶም ሽማግለታት ምስተውዓላሎኒ ቃልካ ምእንቲ ክሕሉስ ክፋእ ካብ ዘበለ ኩሉ ነገር ረሓቅኩ ንስኻ ባዕልኻ ስለ ዝመሃርካኒ ንሕግኻ ሸለል ኣይበልኮን ቃላትካ እምብዛ ጥዑም እዩ ንኣፈይ ካብ መዓር ዝበለጸ ይምቅራ ሳላ ትእዛዛትካ ምስትውዓል ረኸብኩ ስለዚ ክፉእ ዘበለ ጸላእኩ ቃልካ ንስጉምተይ መብራህቲ ንመንገደይ ብርሃን እዩ መብጻዓይ ክፍጽሜ ነቲ ቁኑዕ ትእዛዛትካ ድማ ክሕልወየ ውሽጥና ሕጉስ ገዝና ብሩ ኩሉ ነገርና ንሰብ ዝማርኽ ኣብ ኣገልግሎትና ዓወት ክንረክብ ናብ ጸልማት ከይድና ምሩኻት ክንመልስ ኣይኮነን ብኽለትና ሓደ እኳ ኸይምካሕ ብኽለቱ ብግብሩ ኣይኮነን ወይ ብስርሑ ምግልጋሉ ምዝማሩ ጸሎት ጸልዩውን ምስላቱ ኣይኮነን ብኽለቱ ብጸጋ እግዚአብሔር እዩ ደው ምባልና ብጸጋ እግዚአብሔር እዩ ምሉኣት ምዃንና ብጸጋ እግዚአብሔር እዩ ሰላም ምርካብና ብጸጋ እግዚአብሔር እዩ ናብ ቤቱ ምምጻና ኣይኮነን ብኽለትና